ከምዚ ዓይነት ስምዒት ተሰሚዕኩም ፈልጥ ዶ? ሃንደበት ኣብ ገዛኹም ይኹን ኣብ ዝኾነ ቦታ ኮፍ ኢልኩም ከለኹም ዝኾኑ ሓሳባት መፂኦም ውርር ከብልኹም ዝኾኑ ስምዒታት ወፂኦም ውርር ከብልኹምን ድኾነ ፍርሒ፣ ድኾነ ጭንቀት፣ ድኾነ ሻቕላ ወይ እውን ድኾነ ዓይነት ደይምርግጋእ ኣጋጢምኩም ፈልጥ ዶ? ንብዙሕ ሰብ ከምዚ ዓይነት ስምዒታት ኣጋጥሞ እዩ። ሓቂ መሲሎም ዝቐርቡ ናይ ሓሶት መርትዖታት ኣብ ኣእምሮና እንዳተመላለሱ ድማ ሰላምና ከስእኑናን ሃንደበት ካብቲ ዝነበርናዮ ሰላም ኣውፂኦም ድማ ናብ ናይ ድኾነ ናይ ኣእምሮ ረብሻ ከእትውና ክእሉ እዮም። እዚ ስምዒት እዚ ወይ ድማ እዚ ነገር እዚ ድማ ኮግኒቲቭ ዲስቶርሽን ወይ ድማ ናይ ኣእምሮ ምዝባዕ ይበሃል። ስለዚ እምበኣር ኣእምሮና ንኽዛባዕ ወይ እውን ብዝግባእ ንኸይሰርሕ ድገብራ 12 ነገራት ኣለዋ። ነዘን 12 ነገራት ብኸመይ ከም ነስተኻኽለንን እንታይ ምዃኑን ድማ ኣብ ናይ ሎሚ ቪድዮ ብዝግባእ ክንሪኦ ኢና። ናብ ዩቲዩብ ቁም ነገር ንምርኣይ ወይ እውን ገዛእ ርእስኹም ንምስሓል ትመፁ እንተረኣኹምኩም ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ። እምበኣርከስ ኣብ ናይ ሎሚ ቪድዮ ኣቐዲምና ከምቲ ዝበልናዮ 12 መንገድታት ወይ ድማ 12 ነገራት ኣእምሮና ዘበላሽዋ ዘለዋ ክንርኢ ኢና። ንምንታይ እንተደኣ ኢልኩምኒ ብቐሊሉ እሞ ንሕሰብ ኩሉ ግዜ ገዛና ንውልውሎ ኢና፣ ኩሉ ግዜ ንኽስትሮ ኢና። ንምንታይ እንተደኣ ኢልና እንተደኣ ብረስሐ ገዛ ሃሊና ድኾነ ርግኣታ ይስምዐካኒ፣ ደስ ኣይብለካኒ፣ ይርብሸካ እዩ። ልክዕ ከምኡ ድማ ኣእምሮና ብጣዕሚ ፍሉይ ድኾነ ኩሎም ናይ ህይወትና ውፅኢታት ምንጩ ዝኾነ ኣሜዚንግ ድኾነ ብሉፅ ድኾነ ቦታ እዩ። እዚ ቦታ እዚ ግን እንተደኣ ኮነ ኢልና ነዚ ቦታ እዚ ከነፅርዮ እንተደይክኢልና ልክዕ ከምቲ ገዛና ንውልውሎ ከነፅርዮ እንተዘይክኢልና ኣብ ህይወትና ዝመፁ ውፅኢታት ካብ ኣእምሮና ስለ ዝፍልፍሉ ህይወትና ርጉእ ደይክኸውን፣ ንረኽቦም ውፅኢታት ደየርግኡና፣ ደስታ ደይሂቡና ወይ እውን ድርብሽና እንደሻቑሉና ወይ ድማ ደፍርሑና ክኾኑ ይኽእሉ እዮም። ስለዚ እምበኣር ኣእምሮና ምፅራይ ዘድልየና ኣሎ። ስለዚ ነዘን 12 ኣእምሮና ረቢሸን ዝነበራ መንገድታት ብምልምማድ ብዝግባእ ብምስራሕ ድማ ነዚ ነገራት እዚአን ተለማሚድና ድማ ናይ ኣእምሮ ሰላም ብምርካብ ዝረግአ ደስታ ዘለዎ ሰላም ዘለዎ ህይወት ብኸመይ ከም ንነብር ኣብ ናይ ሎሚ ቪድዮ ክንሪኢና። በሉ ኣፍታ ቀዳመይቲ ከብለኩም። ቅድሚኡ ግን ሓንቲ ነገር ሓደራ ክብለኩም። ዩቲዩብ ከምቲ ዘርእየና ዘሎ ናይ ዩቲዩብ ኣናሊሲስ ድማ ሞር ሳብስክራይብ ከይገበረ ዝምልከት ሰብ በዚ ሂዞ ሎሞ ከምዚ ትሪኦ ኣለኹም 60% ድኾን ካባና ሳብስክራይብ ከይገበርና ኢና ንምልከት ዘለና። ስለዚ ሓደራ ትናትና ዕቤት ንካልኦት ሰባት እውን ሞር ብሰፊሕ ንክንበፅሕ ኣገልግሎትና ናብ ካልኦት ሰባት ንኸነባፅሕ ብጣዕሚ ኣዝያ ስለትሕግዘና ሓደራ ጋይስ ንእሽተይ ግዜ ወሲድኩም ሳብስክራይብ ብምግባር ቤተሰብ ኩኑ ኢኹም። ነትገብሩና ደገፍ ድማ ካብ ልቢ እንዳመስገና ናብተን ሎሚ ዘዳለንያ 12 ነጥብታት። እታ ቀዳመይቲ ኣእምሮና ትረብሽ ዘላ ወሳኒት ነገር ድማ እንታይ እንተደኣ ኢልና ማግኒፊኬሽን ይበሃል ወይ ድማ ኣጉሊሕካ ንሓደ ነገር ምርኣይ። ናልባት ሓደ ሰብ ድኾነ ነገር ገዚእካ እንደይምፃእ ኢልካዮ ካብ ገዛ ክኸውን ይኽእል፣ ሓውኻ፣ ሓፍትኻ፣ ሰበይትኻ ወይ ድኾነ ሰብኣይ ክኸውን ይኽእል ደው ኢልካ በቃ ከምዚ ደለይ ነይሮሞ መድሃኒት ገዚእካ እንደይምፃእ ወይ ከምዚ ግበረለይ ትብሎሞ ሃንደበት ሰብ ዝረስዖ መጥእ ድሓር ምፅእ ክልኩ ንምንታይ ትርስዖ ተኸይኑ ኢልካ ትርስዖ ሃንደበት እንደይረስዐ እቲ መድሃኒት ይቕሬታ ክብለካ ንምንታይ ትርስዖ ኩሉ ግዜ ኢኻ ከምኡ ትገብር ንስኻ ስቕኢልካ ዲኻ ትርስዖ ንእሽተይ ተፈጠረት ነገራ ግን ኣጉሊሕካ ምርኣይ ናይ ኣእምሮኻ ሰላም ድህውኽ ናይ ኣእምሮኻ ሰላም ይድርብሽ። ስለዚ ንሓደ ነገር እንተደኣ ንኣብነት ሓደ ሰብ ረሲዑ እንተደኣ መፂኡ ድኾነ ነገር ኣጋጢሞ ክኸውን ይኽእል እዩ። ግን ነታ ደጋጠመት ነገር ኮነ ኢልካ ኣጉሊሕካ ትሪኣ እንተደኣ ኮንካ ናይቲ ሰብ እቲ ፅቡቕ ነገራት ንኸይረኣየካን በታ ጉሊሕካ ትሪኣ ዘለኻ ነገርካ ነቲ ሰብ ንኽትፈርድን ኢኻ ትኸውን። እዚ ድማ ናይ ኣእምሮ ሰላምካ ይድርብሽ። ምናልባት ድኾነ ነገር ትገብር ነይርካ ኣይገበርካ ወይ ድኾነ መፅናዕቲ ከተፅንዕ ነይርካ ስለደየፅናዕካ ድኾነ ካብ ድኾነ ፈተና ተፈቲንካ ወሪቕካ ክትከውን ትኽእል ወይ እውን ንእሽተይ ማርክ ጎዲላካ ክትከውን ትኽእል። ብዙሕ ነገራት ክኸውን ይኽእል ይኸውን ፅቡቕ ግን ንዓዓ ጥራይ ኣጉሊሕካ ብምርኣይ ንምንታይ ካብ 10 2 ደምፅእ ከምዚ እኮ ክገብር ነይርን ብምባል ኢትስ ኦኬ በቃ ሃፐን ገይሩ እኮ ሰብ ትረሲዑ መፂኡ ንስኻ እውን ክምልሶ ዝነበረካ ነገር ነይሩ ኣይመለስካዮን። ሶ ፕሊስ ማግኒፋይ ምግባር ናይ ኣእምሮ ሰላም ንኽንስእን እዩ ዝገብረና። ስለዚ ንሓደ ነገር ኣጉሊሕካ ምርኣይ ንሓደ ከምዚ እኮ ክኸውን ኣይነበሮን ንምንታይ ከምዚ ትገብር ኢና ኣጉሊሕና ምርኣይ ዘይኮነ ኣቕሊልካ ነብሎ እንተደኣ ክኢልና ነቲ ነገር በቃ ማለት ኢትስ ኦኬ በቃ ከይገዝእ መፂኡ ሓደ ሰብ በቃ ተመሊሱ ወይ ክገዝእ ይኽእል። ሎማዓንቲ ድኾነ ተጋጊኻ ኣለኻ ፅባሕ ተስተኻኽላ እንተደይ ኮይኑ ኣብኣ ትኩረት ትገብር ማግኒፋይ ትገብራ እንተደኣ ኮንካ ግን ናይ ኣእምሮኻ ሰላም ንኽርበሽን ኣእምሮኻ ንኸይፀርን ትገብር ሓንቲ መንገዲ እያ። ስለዚ ዕሽሽ ኢልካ ምሕላፍ ሸለል ምባል ዋይ እንተደኣ ኮንካ ረሲዕካ በልንዓ ኸይድካ ወይ ኣምፅለይ ድሓን በቃ ደይ ከምዚ ጋጢሙካ ኮይኑ ኢልካ ቅልልካ ተብሎ እንተደኣ ክኢልካ ንዓኻ እውን ጥቕሚ ምክንያቱ ናይ ኣእምሮኻ ሰላም ባዕልኻ ኢኻ ትሕልዎ ዘለኻ ማለት። ስለዚ ማግኒፊኬሽን ሓደ ካብቲ ናይ ኣእምሮ ምዝባዕ ደምፅእ ሓደገኛ ዝኾነ ነገር እዩ። ኣቕልል ኣቢልና ብምርኣይ ኣይነጉልሓዮ በቃ ወይ ድኾነ ተማሃራይ ሕማቕ ከምዚ ድኾነ ነገር ኣምፅኡ ንእሽተይ ነገር ተጋጊ ንምንታይ ትጋገ ከምዚ እኮ ክትገብር ነይርካ ኢልና ነታ ሓንቲ ጌግኡ ጥራይ ንርኢ እንተደኣ ኮይና ማግኒፋይ ንገብሮ እንተደኣ ኮይና ናይ ኣእምሮና ሰላም ንኽንስእንን
ናይ ኣእምሮ ምዝባዕ ድማ ከጋጥመና እንዲገብር ደሎ ስለዚ ተቐዳሚቲ ነዚኣ ጠጠው ምባል እያ ብልምምድ ድመፅእ ነገር ስለ ዝኾነ ካብ ሎሚ ጀሚርና ንለማመዶ ሂወትና ከዓ ኣቕልል ነብሎ ስለዚ እዚኣ ድማ ናበይ ተምርሐና እንተደኣልኩም ናብታ ካልአይቲ እያ እታ ካልአይቲ ድማ ሜንታል ፊልተሪንግ ይበሃል ሜንታል ፊልተሪንግ ማለት እንታይ እንተደኣልና ምናልባት ብዙሕ ፅቡቕ ነገራት ክህልወካ ይኽእል ክኸውን እዩ ሚእቲ ፅቡቓት ነገራት ወይ ካብቶም ሚእቲ ተስዓ ፅቡቓት ነገራት ሃልዮም 10 እንተደኣ ዝኾኑ ፅቡቓት ዘይኮኑ ነገራት እንተደኣ ሃልዮም ኣእምሮኻ ፊልተር ገይሩ ቀዲሕካ ነተን 10 ተውፅአን እሞ ንምንታይ ከም ዝኾነ ኢልካ ትኩረትካ ድማ ኣብቲ ኔጌቲቭ ነገራት ኢኻ ትገብር ንኣብነት ቪድዮ ክንሰርሕ ከለና ወይ እዚ ነገራት ዝናባኹም ከነቕርቦ ከለና ዝኾነ ሰብ ዝኾነ ኮመንት ክህብ ይኽእል ክኸውን እዩ ካብ ሚእቲ ኮመንት ግን ካብ ሚእቲ ኮመንት ሓንቲ ኮመንት ምናልባት ኔጌቲቭ ክትኮን ትኽእል እያ ሙሉእ መዓልቲ ኩሉ ሰብ እኮ ኣጆኻ ቀልፅለሉ በርትዕ ብጣዕሚ ብዙሕ ነገራት ትምህረና ኣለኻ መንገዲ ተርእየና ኣለኻ ብለካ ግን ናቲ ትኩረት ተኾን ኣብ ምንታይ እንተደኣልኩም ኣብታ ሓንቲ ዝኾነ ሰብ ፊልካስ ካሃልሎ ኣይትበል ስኻ ከዓ ንድብል ሰብ ኣብኣ ትኾን ትኩረተይ ሙሉእ መዓልትኻ ብዛዕባ ትምይት ዝተዋሃበኒ በረኸት ቀፅለሉ በርትዕ ኢሉ በረኸተይ በቃ ዝኾነ ሰብ ኣክንዲ ንዑ ምርኣይ ንዑ ምምስጋን ወይ ብዛዕባ ምሕሳብ ገዲፈ ግን ፊልተር ገብር ኣእምሮዩ ብዛዕባ እቲ ሓንቲ ነገር ሓስብ ንምንታይ ከምዚ ኢልኒ ከምዚ ኮ ክገብር ኣይነበረን ኣነ ፅቡቕ ስለ ዝሰራሕኩስ ፅቡቕ ከማን ከምዚ ስለ ደወልኩስ ከምዚ ከብለና ዓይ እንዳበልኩ ካል በቲ ኮመንት እቲ ውሽጠይ ይረበሽ ስለዚ ኣብ ሂወትና ነስተፍለሉ ነተዓዘቦ ኢና ብዙሕ ፅቡቕ ነገራት ወላ እኳ እንተሃለወ ትኩረት ናትና ግን ኣታ ሓንቲ ብተጋገንያ ነገር እንተደኣ ንገብራ ኮይና ኣእምሮና ሰላም ንኽስእን ኢና ንገብሮ ዘለና ሶ ፕሊዝ ጋይስ ኮኒልካ ትለማመድ ነገር እዚ ብዙሕ ነገራት ኣብ ሂወትና ፅቡቕ ነገራት ኣጋጢሙሎ ኮኒልና ከማን ናብቲ ፅቡቕ ነገራት ደጋጠመ ነገራት ብኣእምሮና ክንወፅእ ክንክእል ኣለና ኣብታ ኔጌቲቭ ሓንቲ ነገር ኣብ ኣይኮንና ክነተኩር ዘለና ኣብቲ ብዙሕ ተዋሂብና ዘሎ ነገራት ትኩረት ክንገብር እንተደኣ ክኢልና ድማ ይሲ ሓደ ግዜ ከምዚ ከጋጥመና ክእል እዩ ምናልባት ገለገለ ሰብ ትኩረቱ ዝገብር ኣብ ምንታይ እንተደኣይከውኒ 10 ፃብዕትኻ በቃ ኣለዋ ንበል ሞዘን 10 ፃብዕትኻ 9 እንዳመኸኻ 9 እንዳብረሃ ታሓንቲ ግን ደየብረሃት ክትከውን ትኽእል እያ ሓደ ሰብ ኩሉ ነገራት ገብረልካ ኣለ ሓንቲ ነገር ግን ዝኾነ ሽግር ክትህልዎ ትኽእል ትኾነ እዛ ሓንቲ ፃብዕቲ ጥራይ የብርህልካ ብ9 የብርህልካ ኣሎ ትኩረትካ ትገብር ኣብታ ሓንቲ ደይገበረልካ ነገር ትኸውን ኣብታ ሓንቲ በቃ ደይበረሰት ኣብኣ ጥራይ ትኩረት ትገብር ንምንታይ 9 ድበርህ ደይንርኢ ስለዚ ከምዚ ክንገብር ተደኣ ይኽእልና ኮነ ኢልና ናብ ኣእምሮና ብርሃ ናብ ኣእምሮና ሰላም ኢና ነምፅእ ዘለና ማለት እዩ እዚኣ ድማ ተኻልአይቲ ናይ ኣእምሮና ሰላም ተርብሽ ትነበረት ከነወግዳ እንተደኣ ክኢልና ብልምምድ ድማ ሰላም ክትበና ትኽእል እያ ማለት እዩ ሶ እታ ሳሰይቲ ከዓ እንታይ እንተደኣ ኢልና ዲስካውንቲንግ ዘ ፖዚቲቭ ይበሃል ዲስካውንቲንግ ዘ ፖዚቲቭ እንታይ እንተደኣ ኢልኩም ድማ መብዛሕትና ደጋጥመና ነገር እዩ ንኣብነት ሰብ ኣጠቢቖልካ ዋው ሎሚ ዓንቲ ፅቡቕ ተኸዲንካ ክብለካ ከሎ ክላ እንታይ ኣበይ ፅቡቕ ክኾነ ከምኡ ሓቂኻ ዲኻ ከምኡ ደልካ ምስ ምቕደይ ምቕባል ማለት እዩ ወይ ሓንቲ ጓል ትሪኣ ወይ ዝኾነ ሰብ ትርኢ እሞ ዋ ቅጥንጥን ኢል ክለኺ ፅቡቕ ኮይኑ ቅርፅኺ ገለ ዓይነት መፅእ ክለኺ ትብል እሞ ኣይ ናይ ጥዕና ርኢልካ ኢኻ እንታይ ዝምቕጣዕ እንዳ ደይምፅባቕ ንኣብነት ኣፀቢቑልካ ፅቡቕ ኣለቕ እንተኢልካ ሰብ ምቕባል እዩ ደኣ እምበር ሰላም ከምፀልካ ድኽእል ኣይ ከምኡ ርኢልካ ኢኻ ኖ ንስኻ እኮ ብጣዕሚ በቃ ሃርድ ወርከር ኢኻ ፅዒርካ ተብል ኢኻ ክላ ፃዕሪ እንታይ ሲልካ ፃዕሪ ብዓለም እዚ ትርጉም ዝበሃል እኮ የብሉ ስቕ ኢልካ ይፅዕራ ኣሎ ግን ይብለካ ሰብ ኣክኒ ነታ ኦኬ ሓቂኻ ኢኻ ይፅዕራ ኣለኹ ቴንኪዩ ኢሉ ኣክኒ ተቐበለካ ከምዚ ኮ ትገብር ኣለኻ ንስኻ እኮ ጅግና ኢኻ ክትብሎ ከለኻ እሺ ክላ እዛ ዓለም እዚኣ ዶ ጅግና ትመርፅ ኢልካ ወሪድና ንሕና ብለካ ሰብ ወይ ድኾነ ከተድንቑ ኣፕሪሺየት እንተገበርክያ ነታ ኣፕሪሺየሽን ናቱ ኣይቀበሎን እዩ እዚ ድገብር ድማ ኣእምሮና ሰላም ንኽስእን ቀስ ብቀስ ድማ ትደለና ነገራት ንኸይነመስግነሉ በረኸትና ንኸይረኣየና ይገብር ስለዚ ቫልዩ ክንህብ ክንክእል ኣለና ሰባት ዝኾነ ነገር ክብሉና እንከሎ ዝተዋሃበና ነገር ከድንቑልና ከመስግኑና ከሎ ቴንኪዩ ምባል ወይ ድማ ነቲ ነገር ተቐቢልና ምኻድ ከዓኒ ሓደ ካብቲ ናይ ኣእምሮና ሰላም ክመልስ ትኽእል እዩ ስለዚ ፕሊዝ ጋይስ ነዚ ነገር ዝምልምማድ ብፍላይ ኣባና ቁሩብ ተኣሽሙ ስለ ደሎ ትሕትና ብድመስል መንገዲ ኦሪድና ኣነ ደኣ ንብል ኢና ግን በቃ እታ ተዋሂባትና ደላ ሰባት ድማ ፅቡቕ ኣለኻ ከምዚ ኢኻ እቲ ኢኻ ክብሉና ከሎ ቴንኪዩ ምባል ፅቡቕ ነገር እዩ ሰባት ኮነ ኢሎም እታ ናትና ፅብቕቲ ነገር ሪኦም ማኳስ ከምኡ እንዳበሉና እንከሎ ንምንታይ ኢና ንሕና ዘይንቕበላ ዘለና እዚ ድማ ሓደ ካብቲ ነጋግዮም ኣእምሮና ሰላም ንኽንስእን ኣእምሮና ደዛብዕ ድነበረን ክንቅበሎን ናይ ብሓቂ ድማ ናብ ገዛ ርስና ተመሊስና እዚ ነገር እዚ ኣብ ምቕባል ነብስና ቫልዩ ምሃብ እንተደኣ ክንከይድ ክኢልና ሰላም ናይ ኣእምሮና ብዝግባእ ከነስተማቕር ንኽእል ኢና እዚኣ ድማ ኣብታ ራብዐይቲ ክትመርሐና እያ እታ ራብዐይቲ ድማ ፐርሶናላይዜሽን ይበሃል ፐርሶናላይዜሽን እንታይ እንተደኣ ኢልኩም ኩሉ ነገራት ፐርሶናል ጌርካ ትወስዶ ንኣብነት ሓደ ሰብ መፅእ እሞ ምፅእ ኢሉ ርኢ የብለካ ሃንደበት ክትቅምቀም ድዩ ወይ ዝኾነ ጨጉራኻ ዲ ክትቁረፅ ድዩ ገለ ከም ደለካ ነግረካ ሞ ጨጉራኻ ብሎሲ ፅቡቕ ነይሩ ትሕፅብ ኣቢልካ ትቁረሩ ሰትብል
ፅቡቕ ነይሩ ለካሞ እንታይ ማለት እዩ ሰብ እዚ ፅቡቕ የላኻን ፅቡቕ ኣይኮንካን ሕጂ ማለት እዩ ምርጫ ኣይነ ዕቆ ማለት ድ ትብል እዚ ሰብ እዚ ፅቡቕ ናትካ ሓሲብ ይኸውን ድብለካ ኣሎ ከምዚኣ እንተ ትገብር መፅሓፍ እንተ ተንብብኮ ወይ ዝኾነ ነገራት ፍልጠት እንተ ትወስድ ፅቡቕ እኮ እዩ እንተ ኢልካ ሓደ ሰብ እንታይ ኣነ ሕማቕ እየ ማለትካ ዲ ኣነ ይንብነ ድሉ እንደሎ ከምኡ ኢሉ ሰብ ከምኡ ዓይነት ሓሳብ ኣብ ኣእምሮ ክመፅእ ይኽእል እዩ which is ፐርሰናላይዝ ገብሮ ንዕኡ ከም ድበልካ ገብር ወይ ዝኾነ ነገር ኣይ ከምዚ እንተ ትገብር ኮ ፅቡቕ እዩ እንተኢልካ ሰብ ንመብዛሕትና ደጋጥመና ኦኬ እዚ ስለዘይገበርኩ ዲ ከምዚ ስለዘይኮንኩ ኣነ ዲኻ ከም ትብል ዘለካ ብለካ ፐርሰናል ወስዶ ሰብ ዕሽሽ ምባል እዩ ንዓይ እዚ ነገር ዝደይ ምባል እዩ እዚ ድማ ብገዛእ ርእስና ወይ ድማ ብገዛእ ናትና በረኸትና መርገምና ንክንእውጅ ይገብረና ኣሎ ሃንደበት ሰብ ከምኡ ኢሉ ንዓና ዝኾነ ነገር ከምዚኣን እዚኣ ነገራት ኮ ተትገብራ ፅቡቕ እዩ እዚ ነቲ ነገራት ተተስተኻኸል ፅቡቕ እዩ እንተኢልካ ፐርሰናል ትወስዶ ከምዚ ስለዘይኮንኩ ዲ እዚ ስለዘይገበርኩ ዲ ትብል እዚ ድማ ሓደ ካብቲ ኣእምሮና ሰላም ንኸይንገብር ዝገትአና ኣሎ ራብዓይ መንገዲ እዩ ነዚ ድማ ክነፅርዮ ክንክእል ኣለና ናይ ብዙሓት ሰባት ሂወት ዝቕይር ዘሎ ንመበል 12 ዙር ዝካየድ ሱርበት ተኻውሎጢ ንኹለንተናዊ ዕብይ ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ዘሎ ነምበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ራፈና እቲ ሓምሻይ ኣእምሮና ዝርብሽ ዘሎ ሰላም ንክንስእን ድገብረና ዘሎ ነገር ድማ ፐርሰናል ብሌሚንግ እዩ ወይ ድማ ነፍሲ ወቀሳ እዩ ኩሉ ግዜ ሓደ ግዜ ከተሰብን ከለኻ ብዙሕ ሰብ ክትርኢ እንተለኻ ነፍሱ ኩሉ ግዜ ይወቅስ ኣነ እኮ ይረብሐኒ ኣነ እኮ ከምዚ ስለዘይገበርኩ እኮ ንዝተፈጠረ ኩሉ ነገር በቃ መንስኡ ንሱ ምዃኑ ብሌም ይገብር ነፍሱ ንነፍሱ 10 ግዜ ይወቅስ እዚ ነቲ ነገራት ኮ ተደይገብር ነይረ ከምዚ ኮ ተደይኮን ነይሩ ኣነ እኮ እየ በቃ ተጋደ ከምዚ እኮ ክኾን ኣይነበረን እንዳበለ ንነፍሱ ብዙሕ ሰብ ይወቅስ ንኣብነት መፅናዕቲ እኳ ከም ደረጋግፆ ንኣብነት ክልተ ሰብ ሓዳር ክፈላለዩ እንከለዉ ጠንቂ ናይ ፍትሖም ወይ ጠንቂ ናይ ምፍልላዮም ኢሎም ዝሓስቡ ደቆም እዮም ወሪድዎም ደቆም ብናቶም ሽግራት እዮም ዘምሰዋ እዚኦም ተፈላለዮም ደሎ ግን መፅናዕቲ ደረጋግፆ ሓደ ነገር እንተ ደኣ ሃልዩ ደቆም ንሕና ኢና ምክንያት ከምዚ በቃ ኣነ ፅቡቕ ሰብ ስለዘይኮንኩ ፅቡቕ ወዲ ስለዘይኮንኩ ፅቡቕ ጓል በቃ ንቤተሰበይ ስለዘይኮንኩ ስድራይ ንኽፈላለዩ ኣነ ጠንቆም እንዳበሉ ከዓኒ ኣብ ደይድሊ ናይ ኣእምሮ ብዝባዕ ንክኣቱ እዮም ዝገብሮ ሶ ፕሊዝ ጋይስ we are not as ንሕና ኣይኮና ምናልባት ፍትሕ ድዩ ካልእ ነገራት ድዩ ኣይግበሮ ክመፅእ እንከሎ ወለዲ ኣብ ወለዲ ደሎ ዝኣስቸገር እምበር ኣብ ደቂ ኣይኮነን ግን ብሌም ገብሩ ነብሶም ወላ ንኣሽቱ ኣሕዋትና ከይተረፈ ማለት እዩ ሶ ፕሊዝ ጋይስ ኩሉ ግዜ ነብስኻ ብሌም ኣነ እኮ ከምዚ ክገብር ኣይነበረንን ኣብ ኣዴታትና ዝረኣይ ነገር እዩ ኣነ እኮ እየ ከምዚ ገይረ ኣነ እኮ እየ ከምዚ ፈጢረ እምበር ከምዚ ተደይኮን ነይሩ እኮ ኣቕልል ኣቢልና ክንሪኦ እንተዘይክኢልና 10 ግዜ ነብስና ደይንወቅስ እንተ ደኣ ኮይና ሰላም ክንረክብና ግን ስቂልና ነብስና ንወቅስ እንተ ደኣ ከምዚ ክገብር ኣይነበረን ኣነ እኮ ይረብሐኒ ኣነ እኮ ከምዚ ኮንኩ ንብል እንተ ደኣ ኮይና ግን ኣእምሮና ንኸይተርን ናይ ኣእምሮ ምዝባዕ ንኸጋጥመና ወይ ድማ ኮግኒቲቭ ዲስቶርሽን ንኸጋጥመን ሰላምና ንክንስእና ንገብር ኢና ስለዚ በቃ ኢትስ ኦኬ ሓደ ነገር ኣይተረዳእኩን ኣይተገንዘብኩን ነይረ ስለዘይፈለጥኩ እዩ ኣብቲ ሰዓት እቲ ከምኡ ነገር ኣጋጢሙ ኣነ እኮ ክኾነ ክእል ተጠንቂ ግን በቃ ኣነ ተጠንቂለ ነብሰይ ምውቃስ ደይኮነ ተኸስተኻኽሎ ደለን ነገር ምስትኽኻል እዩ እዚ ነገር ስለዘይተረዳእኩ ምባል እዩ ከምዚ ጌርና ኸ ናይ ኣእምሮና ሰላም ክንመልስ ንኽእል ኢና ግን ኣነ እኮ ትረብሐኒ ኣነ እኮ ከምዚ ክገብር ነይሩ እንዳበልና 10 ግዜ ኣእምሮና ኣይነበላሽ ኢና ስለዚ በዛ መንገዲ እዚኣ ድማ ነዛ መንገዲ እዚኣ ብምዕራይ ድማ ናይ ኣእምሮና ሰላም ክንመልስ ንኽእል ኢና ማለት እዩ ስለዚ ታሻት ሸይቲ ከዓ እንታይ እንተረኣይኩምኒ ጃምፕ ኢንቱ ኮንክሉዥን እዩ ወይ ከዓኒ ናብ መደምደምታ ምብፃሕ እዩ ዘሊልካ ናብ ዝኾነ መደምደምታ ምብፃሕ እዚ ነገር እዚ በቃ ሃንደበት ገለ ነገር ኣጋጥመካ ምኽላ ሲኢልካ ኮ እዩ መወዳእታ ያነ ኮሪ ኣለኹ ኣጀማምራ ኣይፀበቕኩን ኩሉ ግዜ በቃ ሕማቕ ነገራት ይደጋጥመኒ ዝኾነ ነገር ክትገብር ትጅምር ሞ ኮንክሉድ ትገብሮ ባዕልኻ ኣብዚ ዓዲ እዚ ክኾን ደልካ ሲኢልካ ኮ ትርጉም ዝበሃል የብሉን ገና ኮ እቲ መንገዲ ኣይፈለጥካ ዘለኻ ምናልባት ኮ ድሓሽን ዝበለፀ መንገዲ ፈጣሪ ቅድሚኻ ቀሪቡልካ ክኾን ይኽእል ግን በቃ ኮንክሉድ ትገብሮ ወይ ከዓኒ ዝኾነ ኣብ መደምደምታ ተብፅሖ ትጅምር ሞ ሃንደበት ትወድቕ ወይ ትኸስር ክላስ ኢልታ ኮይና ደሊ ጀመርና ኢለ ይኸስረና ይርዮ እንደ ዘለኹ ኣካይዱ ፅቡቕ ኣይኮነን ዝተኣሽመይ ገለ መለታት እንዳበልካ ኮንክሉድ ምግባር ኣብ መደምደምታ መብፃሕ ሓደ ሰብ ትርኢ ምዝ ሰብ ክላስ ኢልታ ኮ ይርዮ እንደ ዘለኹ ትርጉም ዝበሃል ከይብሉ ሰብ ዝኣይ ቀየርኒ ትብልታ ኮይኑ ደይቀየር ኣብ መደምደምታ ምብፃሕ ፅቡቕ ኩሉ ሰብ ይቕየር እዩ ሰዓትን ግዜን ወይ ዳዕሊ ንፈልጦ ኮይና ምር ብትዕግስቲ እንተ ደኣ ኮይና ሰብ ይቕየር እዩ ንሕና እውን ልክዕ ከምኡ ክላ ዝዓዲ እዚ ተስፋ ብሉን ተስፋ ግን ኣለዎ እዩ ተስፋ ግን የብሉን ትብል ኮንክሉድ ትገብሮ ብኣእምሮኻ ኣብ መደምደምታ ትበፅሕ እዚ ኸ እንታይ ትገብር እንተ ደኣ ኢልኩም በቃ ገና ከይጀመርካ እቲ ነገርታ ኣብዛ ዘለኻ ይኹንካ ንኽትሽቁራ ንኽትሻጳል ክላስ ይሰልጠነ ዶኾን ይሓልፈለይ ዶኾን ደይክኸሰለይ ዶኾን ደይ ከምዚ ክገብረይ ዶኾን እንዳበልካ ታሰር ዘለኻ ቦታ ብሓሳብ ጥራይ ንኽትመውት ካብኣ ንኸይትንቀሳቐስን እዩ ዝገብር ንሕና ንጅምሮ ሞ ፈጣሪ ውድኦ ምዃኑ እንተ ደኣ ክንርዳእ ኪድና ግን ካብቲ ዝነበርናዮ ቦታ ቅንዕ ኢልና ካባና ትድለ ነገር ንገብር ሞ እንደገና ድማ
تزين خلو تلين فلتو خافت عن خبنا لا تقلنا بزق بقى سرحنا عند سرحنا هنا نخيل سلازي أقدم كازي مدمدم كونكلود زي مجبات مدمدم تادي متحكالي حدنا أمر سلام كبدس لنا عندنا برا بزق بعد ماني نا أمر سلام كمسنا دخلنا حدا من قديو كن لنا مدرس لازلنا بحساب ديك متسخريجن اسكي براكتيس من ورا لما عندي بيرفكت سلازي تشابعي تخا أنت عندنا اس ليفلينج مالت كالي دخل ملت عف مالت نروح نسب ده هندبت دخلنا تجناني قدي قالوا خويني هندبت سخيرو متسب ستيدي قال مت تما نتبعي تشعو سبيت متينا أنت خم كاغا تمالكو سخير كان يركا سكرو خوينا بركات كم زكو هاد قبراي نبركات لكن ما بعد أنت سكارا يسو لتفتر بلو ليفل تقولون نتسبت واحد سب هندبت يحسو جيجا كوي حسوت جيجا سلازي إنه تقا قال لها تحسو ساينا بركان أكن ما بعد أنت حساو تولو يتفتر بلو ليفل تقولون ويدوان نجر I don't know كيتردو دي ويتردي دخون سرق قبل ما كم زكوي قبرني سرق حتى اسمه أنا أخم تبوق كم يكون سلت فلت كم زتري تقبر تبوقني راكن بمعنى أنت سرقي أنت رأيت لكم كليبل مقبار نسبي إزي نخلو سوا ترى يكون وين عناهم دخون سبمتي أنا ليبل كقبرني أي فقولوني أنت حماق قبلك أنت زي تقد أنت خمزي أنت أنت أنا من تاي لتف دبل لي ليبلينج مقبار كم نسلو دخون إل كان نرسقات نقدر لتف مبالكاني حالك ما أمر سلام بس أنا عدلهم ورما cognitive distortion دمت أدلن حدا نجارين سكنا على مسكنا بروكم حدا ودي بتعامي تايد بحالي مالت لك همزون بودي غار ملل دبل بودي بيلدر يتنفسو حدا خامسو دقيق يخيد على هذا نورمال نفسي لك خمزاناتي بحسب من داتا قاعد خلو حدا دقيق يشتي بتعامي نيش في ود متيلو يتعرفوا أنت هلاي يبلو دقيق لخون بودي بيلدر صبغ نفسه لو خان عشش يلو خي تمسو زنبر عاركو غاني وانت تصفك هاكو دلو تاخا سقيت تريولو عصفت جزي تخا انت هلا انت عايش انت غمزي دبلو هاي حنا عنا يترايبلو تحر خرو موا سقاس كنت قال نفس لك نزني اشتيا عمت تريتو بلو دي اون كلا خانت هاي دبلني ركابلو انا انت هاي عمتتو انا حنا خنا نقرا كان عمنا سخاس جيفت هيس كان لي متي خان بلمو اذا جيفت زي انت انا يوسدني لك تا جيفت ناي من تخون بلو سخات ريت قبل كان دابك انا عايدي قبرها كاب جزاكو بلو سلازي لك أخو ما سيف زمتي هلا إذا عشرة قال أخو بنتني تقبلي لي عشيش ديري خيره هو سلازي بقى تعشى تقل دبلني تا هلا يدبلني خان تاجي سخا حزوا إذا خير له سلازي بقى أي لك بناني دايم بقى عشان شيء لدي الكام حلا سب أي تربحني خسها كستوكو خمزية نسوكو خمزية خبلك هلا just be yourself بقى ليفل اللي مقبار النفس خابتنا قفت الدايم لتا إسخاني نها أمره سلام كذبنا لك زخلن أمرنا خن تريلو نخل شابعي من قدي እታ ሻምነይቲ ኣእምሮና ካብ ዝርብሹን ኣእምሮና ድማ ካብ ዘዛቢዑን ዘለዎ ሓንቲ ነገር ድማ ፖላራይዜሽን ይበሃል ፖላራይዜሽን ማለት ከዓኒ ባላንስ ደይገ ምግባር ሂወትካ ኣብ ድኾነ ባላንስ ወይ ከዓ ኣብ ድኾነ መጠን ደይምምፃእ ጫፍ መሓዘ ማለት እዩ ኣብነት ብቐሊሉ ነዚኣ ንምርዳእ እኳ ገለገለ ሰብ እንታይ ኢሲ ኢልካ ነብስኻ ምዕባይ ዶ ሞቲቬሽን ዶ ፐርሰናል ዴቨሎፕመንት ዶ ነብሰይ ምስሓሉ ዝበሃል ነገር የለን በቃ ብሂወት ፃዕሪ እዩ ዘድሊ ስንኻ ነኪስካ ማዓኮንካ ወቲፍካ ጀስት ስራሕ ጥራይ እንታይ ከሲካ ሃልሎ ኣይትበል ብለካ ገለገለ ሰብ ከዓ ፃዕሪ ዝበሃል ኣየድልን እዩ ዛሓብ ሓደ ጫፍ እዩ ዘሎ ተሓደ ካ ፃዕሪ ዝበሃል ኣየድልን እዩ እዛ ሂወት እዚኣ ቀስ እንዳበልካ በእምሮኻ ጥራይ እንዳሳሓልካ ክትከይድ ኣለካ ብለካ ኣብ ክልተ ጫፋት ካብ ምዃን ባላንስ ምግባር እዩ በዚ እምሮኻ እንዳሳሓልካ በዚኻ እንዳፃዓርካ ትኸይድ ተሓደ ጥራይ በይኑ ሂወት ኣይዓውተካን እዩ ወይ እውን ጀስት ተነብብ ተጥንዕ ተፈልጥ ጥራይ እንተደኣ ኮንካ ፍልጠት ጥራይ ትእክብ እንተደኣ ኮንካ ኣእምሮኻ ጥራይ ትስሕል እንተደኣ ኮንካ ኣብ ተግባር ዘይትርከብ እንተደኣ ኮንካ ድማ ለውጥ ኣይመጥን እዩ እንደገና ድማ ብኣእምሮኻ ተሓስቦ ነገር ኣብ ለውጢ ዘይትረኽቦ እንተደኣ ኮንካ ኣእምሮኻ ይርበሽ እዩ ተሓስቦ ነገራት ትነብቦ ነገራት ናብ ተግባር ክሳብ ዘይለወጥካ ለውጢ ትረክብን ኢኻ ኣእምሮኻ ግዴታ እዚ ኩሉ እንዳፈለጥኩ እንዳንበብኩ ከምዚ ዓይነት ናይ ፐርሰናል ዴቨሎፕመንት ናይ ግላዊ ዕብየት ነገራት እንዳረኣኹ መታሕፍቲ እንዳበልኩ እታ ኮይነ ደይቅየር ትብል ሓደ ፀጋእ ስለ ዝሓዝካ ብኸምኡ ጥራይ ኣይቅየርን እዩ ባላንስ ከተትሕዞ ኣለካ ናብቲ ዓሪ ክትኣቱ ናብ ስራሕ ክትከይድ ክትክእል ኣለካ ካልእ ሰብ ድማ እንታይ ድብል ኣተሓሳስባ ኣሎ ኖ ኣብዛ ሂወት እዚኣ በቃ ስንኻ ነኺስካ ክትፅዕር ጥራይ ዘለካ ብል ሰው ዓይነት ኣተሓሳስባ ኣሎ ኖ ፃዕሪ ግን እንተፃዕረ እንተበለ እብትብል ነገር ግን ይስእል እዚ ድማ እንዳፃዓርኩ እንዳበልኩ ንምንታይ ለውጢ ደይመፅእ ኢሉ ኻ ናብ ኣእምርኡ ንኽርበሽ ይገብር እንታይ ኣድልደበ እንተደኣ ኣይኮነ ባላንስ ምግባር ኣብ መጠን ከተምፅኦ ክትክእል ኣለካ ተፅንዕ ተንብብ ትርዳእ ትግንዘብ ኣእምሮኻ ትስሕል እንደገና ድማ ኣብ ተግባር ድማ ትርከብ ብከምዚ መንገዲ ክንከይድ ተረኣኺ ኢልና ድማ ናይ ኣእምሮ ረበሻ ኣይክህሉን እዩ ቅሳነት ዝመልኦ ሰላም ዘለዎ ኪቦርድ ድማ ንክንመርሕ ይገብረና እዚ ነገር እዚ ማለት እዩ እታ ታሽዐይቲ ኣእምሮና ካብ ዝርብሹን ከነወግዶም ዘለና ነገራት ድማ እንታይ እንተደኣ ኢልኩም ግዴታ ከምዚ ነገር ክገብር ኣለኒ ንምባል
ግዴታ በቃ scheduling ይባላል ከአነ በቃ I should do this I should do that ከምዚ ነገር ምባል ኣነ ግዴታ ከምዚ ክገብር ነይርኒ ከምዚ እንተደይ ክገብር እኮ ከምዚ እኮ ክገብር ነይርኒ ግዴታ ከም ድመስል ነገር ግዴታ ፅንዕ ግዴታ ተምሃር ግዴታ ነብስኻ ቀይር ግዴታ ድመፅእ ለውጢ የለን እንታይ ዳ እንተ ኢልኩምኒ ሓደ ዘላቂ ለውጢ ክመፅእ እንተ ኮይኑ ካብ ግዴታ ደይኮነ ክብገስ ተሎ ካብ ድሌት ክብገስ ክኽእል ኣለዎ ኣብነት ቀደም ወለድና ዝገብሮ ሓደ ነገር ነይሩ እንታይ ይብሉካ ግዴታ ቀዳማይ ክትወፅእ ኣለካ ከም ውዲ ክስቶ እዩ እንታይ ደይ ትኸውን ግድነት ቀዳማይ ውፃእ ትበሃል ኣብ ብዙሕ ገዛ ንሪኦ ነገር እዩ ብጣዕሚ ከቢድ ዝኾነ ቅልውላው ናይ መንነት ቅልውላው ደምፅኦን ኣእምሮ ደዛብ ሓደ ነገር እዩ በቃ ኢትስ ኦኬ እዚ ሰብ እዚ ክመሃር ከም ዘለዎ ወድና ክኾነ ክእል ጓልና ክትከውን ትኽእል ቀዳማይ ክወፅእ ኣለዎ ግዴታ ደይኮነ ክነፍዕ ከም ዘለዎ ብዝግባእ ድማኒ ኣእምሮ ክስሕል ከም ዘለዎ ክርዳእ ክገንዘብ ከም ዘለዎ ዳ እምበር ክትደፋፈው ኣጆኻ ዳ ክትብሎ ለካ እምበር ከም ውዲ ክስቶ ንምንታይ ከም ውዲ ክስቶ ቀዳማይ ዘይትወፅእ ትብሎ እንተ ኮንካ ኢትስ ፕሮብለም እዚ እውን ሓደ ካብ ደሃሲና ዝነበረን ክንርድኦ እንተ ደይክኢልና ድማ ናይ መንነት ቅልውላው ካብ ደመፅእ ሓደ ነገር ኣብነት እንታይ እንተ ኢልኩምኒ ንነብሱ ይኮነን ነቲ ቆልዓት ኢልካ ኮንካ እምበር ንነብስኻ ኢኻ ከምኡ ትብሎ ቀዳማይ ክትወፅእ ኣለካ ዝወደይ እንተ ኢልካ በቃ ወዲ ክስቶ እኮ ቀዳማይ ህይወት እዩ ክዕሉ እንከሎ ኣዕርኽትኻ ወይ ኣብ ካልእ ሰባት ከይድ ከለኻ ወደይ እኮ ቀዳማይ ህይወት እዩ ንምባል ንነብስኻ ክትሕበነሉ እምበር ነቲ ቆልዓት እውን እኮ ኣይኮነን ኣባና ክድገም የብሉን እዚ ነገር እዚ ብከምዚ መንገዲ ተዘይዓቢና ከዓ ፅቡቅ እዩ ግን ብሓጢሩ ግዴታ ቀዳማይ ክወፅእ ኣለኒ ግዴታ ክሓልፍ ኣለኒ ግዴታ ከምዚ ክኸውን ኣለዎ ምባል ክነቋርፅ እንተ ክኢልና ካብ ድሌት ክንብገስ ተረኣ ክኢልና ካብ ትምኒት ክንብገስ ተረኣ ክኢልና ድማ ዘላቂ ዝኾነ ዘይፅዓድ እንደገና ድማ ኣብ መወዳእታ ክበፅሕ ዝኽእል ፃዕሪ እንዳካየድና ሂወትና ድማ እንዳመራሕና ሰላማዊ ኣእምሮና ድማ እንዳረኸብና ክንከይድ ንኽእል ኢና እታ ዓስረይቲ ብጣዕሚ ኣእምሮና ትርብሽ ደላ ነገር ድማ እንታይ እንተ ኢልና ኦቨር ጀነራላይዜሽን ይበሃል ወይ ድማ ንሓደ ነገር ኣሕፊሽካ ብሓፈሻ ምርኣይ ጀነራላይዝ ምግባር ንኣብነት ሓደ ካብ ድኾነት ሃገር ድመፀ ሰብ ብስራሕ ድዩ ብገለ ትራኸሙ ድኾነ ሕማቕ ነገር ገብረካ ኣበየት እዞም ሃገር እዚኦም ኮ ከምዚ ዓይነት እዮም ካብዚ ዓዲ ድመፁ ሰባት ኮ እዚኦም እዮም ብፍላይ ኣብነት ኣብ ዝባና ደጋጥም ሓደ ነገር እንተ ሃልዩ ከኣሊ ብኣውራጃ ብዓሌት ብብሄር ሰብ እዞም ብሄር እዚኦም ኮ ብሓደ ሰብ ሌበል ትገብሮም ሕማቕ ገይሩ ክኸውን ይኽእል እዩ ሓደ ሰብ ግን እቲ ሓደ ሰብ ካብቶም ምናልባት ካብቶም ትብሎም ዘለካ ብሄር ዲ ኣውራጃ ዲ ዓሌት ዲ ሳምቲንግ ካብኡ ነገር ክወፅእ እንከሎ እዚኦም እኮ ከመይ ዓይነት ርጉማት መሲልካ ከመይ ዓይነት ከምዚ መሲልካ ኢካ ጀነራላይዝ ምግባር ንኩሎም ኩሉ ሰብ ሓደ ኣይኮነን ጋይስ ሓደ እንተ ተጋጊ ኩሎም ኣብቲ ቦታ ደሎ ሰባት ተጋጊ ማለት ኣይኮነን እዚ ነገር እዚ ምርዳእ ድማ ኣእምሮና ሰላም ንክንረክብ ሙር ርግእ ንክንብል ሰብ ንኸይንፈርድ ፈራዲ ፈጣሪ ምዃኑ ተረዲእና ናይ ገዛ ርእስና ሂወት ንክንመርሕ በረኸትና ንክንእውጅ ይገብር እንተደይ ኮይኑ ብዓዱ ብሃይማኖቱ ብብሄሩ ንሰብ ትፈርዶ እንተ ኮንካ ሓደ ሰብ ናይ ድኾነ ሃይማኖት ተኸታሊ ገለ ነገር ተራጊሩ እዞም ከምዚ ዓይነት እምነት ዝኽተሉ ሃይማኖት ዝኽተሉ ሰባት ከምዚኦም ኩሎም ከምኡ ማለት ኮይኖም ኣይኮነን ንዞም ሰባት እዚኦም ዕርቂ ክትፈጥር ንዞም ሰባት እዚኦም ሰላም ክትፈጥር እንተ ኮንካ ድማ ብሓደ ሰብ ጀነራላይዝ ክትገብሮም የብልካን እዩ እዚ ንዓና ዝዓበየ ሽግር ንፀላ ንምንታይ እንተ ኢልኩምኒ ሓደ ሰብ ናትካ ኣገልግሎት ለልዩ ክመፅእ እንከሎ ወይ ናብ ስራሕ ካዲ ወይ ናብ ቦታ ካዲ ድኾነ ስኻ ትሸጦ ነገር ሃልዩ ሳምቲንግ ድኾነ ነገር ንሳኻ ድኾነ ነገር ክለዋወጥ እንተ መፂኡ ያ ቢልካ ብዓዱ ብብሄሩ ትፈርዶ እንተ ኮንካ እዚ እኮ ወዲ ዓዲ ኣይኮነን ከምዚ ክገብር ኣለኒ ትብል እንተ ኮንካ እታ ትህባ ዘለኻ ናብቲ ሰብቲ ትቕንስ ስጋብ ዝሃለወት እታ ንዓካ ትወሃበካ እውን ክትቅንስ እያ ፕሊዝ ጋይስ ጀነራላይዝ ደይምግባር ደይምፍራድ ንሰብ ሰላም ናይ ኣእምሮ ይትህበካ በረኸትካ ንኽትእውጅ ትገብረካ ሓደ ሰብ እንተ ሪኢኹምካ እንታይ ይገብር እንተ ኢልኩምኒ ፈጣሪ እኮ ፌር ኣይኮነን ንብል ብፍላይ መብዛሕትና መንእሰያት ደጋጥም ሓደ ነገር ፌር ኣይኮነን ፈጣሪ ንምንታይ ዝንዝ ነገራት ገይሩ ከምዚ ዓይነት ጭንቀት ኣብ ከምዚ ዓይነት መከራ ኣብ ከምዚ ዓይነት ፈተነታት ንዓይ ንምንታይ የእትወኒ ንምንታይ ከምዚ ዝገብር ፈጣሪ ፌር ኣይኮነን ንብል እዩ ነዛ ሂወት እዚኣ ሽዑ ብጣዕሚ ተፀላእ ሕማቕ ነገር ተኣት ሲልካ እኮ እዚ ህይወት እዚ ፈጣሪ እኮ የለን ተደሉ ነይሩ ንምንታይ ኣብዚ እትወኒ ትብል ንምንታይ ከም ዝገብረኒ ትብል ናብ ደይድሊ ውሳነታት ክትኣቱ ትጅምር ጀነራላይዝ ምግባር ኣሕፊሽካ ምርኣይ ንሓደ ነገር ብጣዕሚ ሓደገኛ እዩ ጋይስ በቃ ኢትስ ኦኬ እዛ ህይወት እዚኣ ሽዑ ከተፅለእካ ትጅምር ሲልካ እኮ ትርጉም ዝበሃል የብሉን እዚ ህይወት እዚ ዓለም ትሽዓተ ዘይትመልእ 10 እንዳበልካ ካነ ንህይወት ኦፍኮርስ ህይወት ስቃይ መከራ እንዳበልካ ትኸይድ ኦፍኮርስ ኣብ ህይወት ፈተነታት ኣሎ ሽግራት ኣሎ ግን ድማ ህይወት ስቃይ ህይወት መከራ ህይወት ከምዚ ኮይና ኣይኮነትን there is of course ዝኾነ ሳፈሪንግ ኣሎ ግን ተሓልፎ ግዜ ምዃኑ ተረዲእካ ዘለዓለማዊ ከምደይኮነ ክትርዳእ እንተ ክኢልካ ብሓፈሻ ድማ ክትወስዮ እንተ ደይክኢልካ ፈጣሪ ፌር ኣይኮነን እንተ ኢልካ ኣይናይ ዳ ሞት ኢኻ ክኸውን ግን በቃ ካብዚ ፈተና እዚ ክሕልፈኒ እዩ እዚ ፈተነታት ዝደጋጥመ ደሎ ፅባሕ ንጎ ክሓይለኒ ከጠንክረኒ ስለ ድኾነ እንዳበልካ ጀነራላይዝ ካብ ምግባር ነብስኻ ከተልሕና ክትክእል ኣለካ እንተደይ ኮይኑ
ትማሊ ደጋጥሙና ድነበሩ ነገራት እንዳምጥና ኣነ ኩሉ ጀመርኮ ይስልጠኒ ከምዝኮ በቃ ዝነት ነገራት ኮ ፈቲነ ነይረ ኣብ ከምዝኮ ናብነት ክሳራ ጋጥማ ከኸሲረ ኮ ነይረ ሕጂ ከዓ መሊሰ ከስረ ከምዝኮ ዝነት ነገራት ኣጋጢሙ በቃ ፌራ ኣይኮነትን ህይወት እንዳበልካ ምጓዓዝ ጀነራላይዝ ምግባር ዘይተገንዘብኮ ዘይተረዳእኮ ነገራት ስለ ዘሎ ኢዳ ኣንበር ፈጣሪ እዚ ነገራት እዚ ድፍትነ ወይ ድኾን ነገራት ኣብ ሽግራት ዳኣቱ ደለኹ ህይወት ክግንዘባ ክርዳእ እንተ ደኣ ኽኢለ ሕቶይ ከፀብቕ እንተ ደኣ ኽኢለ ሕተት ክወሃበካ ፀሊ ክወሃበካ ዝበለኒ ፈጣሪየ ኣብ መወዳእታ ገዲፉ ኣይገድፈነን ምባል ከዓኒ ሰላም ናይ ኣእምሮ ኸነምፅእ ካብ ድሕግዘና ብሉፅ ዝኾነ መንገዲ እዩ እታ መበል 11 ንገልፃ ናይ ኣእምሮና ሰላም ንኽንስእንን ህይወትና ንኽረባበሽ ትገብር ደላ ድማ እንታይ እንተ ኢልኮኒ ኢሞሽናል ሪዝኒንግ ይበሃል እዚ እንታይ እንተ ደኣ ኢልና ኣብ ተሓጎስካሉ ወይ ኣብ ድሓረቕካሉ ብጣዕሚ ኣብ ተበሳጨኻሉ እዋን ክኸውን ይኽእል ውሳነታት ምውሳን እዩ ኢሞሽናል ስምዒት ዝተሓወሶም ውሳነታት ምውሳን ጥባሕ ንግሆ ናብ ጣዓሳ ጥባሕ ንግሆ ከምዚ ክገብር ኣይነበረንን ኣብ ዝብል ኣብ ጣዓሳ እዮም ልሾሙኻ ስለዚ ክንሓርቕ ከለና ኣይንወስን ኢቭን ክንሐጎስ ከለና ኣይንወስን ብሕርቃን ንወስኖም ውሳነታት ንእሽተይ ሰኣል ምዕጋስ እኮ ሰብ ናይ 20 ዓመታት ፍርዲ ናይ 25 ዓመታት ንምዋእሉ ክፍረድ እያ ትገብሮ ምክንያቱ ሽዑ ሰዓት ተደይረጋጋእ ነይሩ ንሓደ ሰብ ተደይቀትል ነይሩ ክንዚ ዓይነት ዓመታት ኣይንተፈረደን ነይሩ ሙሉእ መዋእሉ ካል በቃ እንዳተጨነቕ እንዳተጣዓፈ ይነብር ናይ ኣእምሮ ሰላም ኩሉ ግዜ ይድርበሽ ስለዚ ፕሌስ ጋይስ ከምዚ እንተደኣ ንገብር ኮይና ድኾነ ኣብ ሕርካና ንውስን እንተደኣ ኮይና ሓሪቕና ዝገበርናዮም ሓሪቕና ከምዝኮ ኢኺ ንስኽ ከምዝኮ ኢኻ ንስኻ ኢልና ተፃረፍናዮም ድኾነ ድበልናዮም ነገራት ጥባሕ ንግሆ ከምዚ ክገብር ኣይነበረንን ክታረፍ ኣይነበረንን ሕማቕ ካብ ኣፈይ ክወፅእ ኣይነበሮ እንዳበልና ንኽንተሓስን ናይ ኣእምሮና ሰላም ንኽርበሽን ሰላም ኣብ ዝነበርና ሰዓት አንደበት መፅዮ ካል ካብ ድርብሹና ስምዒታትን እዩ ካልእ እውን ክንሕጎስ ከለና ከዓ ደይምውሳን እዩ ንኣብነት ሓደ ሰብ ተሓጒሱ ዘልገሉ እዋን በቃ ዝኾነ ጣዓ ክእቶ ጀምር በቃ ዓመታ እንደዚ ኣሽሓት 100,000 ገለ ሽሕ ይብል ድሓርታ ዓመታት እያ ምስ መፀት ኣእምሮ ይርበሽ ተረኣየ ጅቡእ የለን ብሓጎስ ዝወሰነ ውሳነ በቃ ግዴታ ኣብታ ሰዓት እያ መብፅዓ ስለ ዝኾነ ተኸምፅኣ ስለ ዘለዎ ምርብባሽ ይጅምር ስለዚ ፕሊዝ ጋይስ ክንሕጎስ ይሆና ከለና ብዙሕ ግዜ ከም ስለ ደጋጥም ዝኾነ እዋን ስለ ተዘከርኩ እየ ስለዚ ተሓጒስካ ዝኾነ ነገር ትውስን እንተ ደኣ ኮንካ ፅባሕ ንግሆ እታ ሂወት ትነብራ ንስኻ ኢኻ ስለዚ ፕሊዝ ኣብ ክንሕጎሰሉ ኢሞሽናል ዝኾነ ሪዝኒንግ ከለዎና የብሉን ኣብ ስምዒታዊ ንኸሉ ነገር ክሰብ ክንብል ክንክእል ኣለና ስለዚ ፕሌስ ጋይስ ኣብ ንሓርቀሉ ክኾን ይኽእል ብፍላይ ድማ ኣብ ሕርቃና ኣብ ንሓርቀሉ እዋን ስቕ እንተንብል እታ እዋን እትያ ብምርግጋእ ከነሕልፋ እንተ ደኣ ኽኢልና ጥባሕ ንጎደ ጣዓሰና ውሳነ ስለ ንወስድ ሰላም ዘለዎ ሂወት ኢና ንመርሕ ልክዕ ድማ ከምኡ ኣብቲ ክንሕጎስን ከና ጥርዚ ዝበፅሑ ሓጎስና ከዓ ተደይንሱ ፅቡቕ እዩ እዚ ድማ ናይ ኣእምሮ ርግኣት ካብ ደምፅእ ብሉፅ ዝኾነ መንገዲ እታ ናይ መወዳእታ ሰላም ናይ ኣእምሮና እንዳረበሸት ንኽንፈርሕ ንኽንሽቁረር ንኽንሻቕል ትገብር ዘላ ነገር ድማ ካታስትሮፋይዚንግ ይበሃል ካታስትሮፋይዝ ምግባር ማለት ድማ ንሓደ ነገር ከም ሓደጋ ዓይነት ኣንፊልካ ኣዕልኻ ምርኣይ ማለት እዩ ንኣብነት እዚ ብቐልዲ ኢሉ ንኸረድአኩም እኳ ካብ ኣዴታትና ወላ ክንመሃር ንኽእል ኢና ንኣብነት ኣዴታትና እንተ ደኣ ንኣብነት ኣምሲ ኣቢልና መፂና ወይ እንተ ደኣ ኣምሲኻ ብጣዕሚ እየን ዝሻቐላ ኣብ ሓደጋ ከም ደኣተኻ እየን ተሓስባ ዝወደይ እንታይ ኮይኑ ከምዚ ሓደጋ ጥራይ ኣጋጢሞ ኮይኮን ሰሪቆም እዮም ድኾኑ ናብ ገለ ኣትዩ ድኾኑ እምበር ወዲቑ እዩ ድኾኑ እምበር ተኣሲሩ እዩ ድኾኑ እምበር እንዳበላ ኣብ ኣእምሮኦም ብዙሕ ሻቕላ እንደምፃ ብጣዕሚ ካታስትሮፋይዝ ትገብሮ ይርድአኒ እዚ ካብቲ ደለዎ ንፅህና ካብቲ ደለዎ ንፁህ ድኾነ ንዓና ዘለዎም ፍቕሪ እዩ ግን እንተዳ ከተሰቡ ድኽኢልኩም ግን ብጠቕመን ነገር እውን ኣይኮነን ብሕማም መንገዲ እንዳተገለፀ ሻቕለ ናብ ካልእ ነገራት ናብ ሕማም ናብ ካልእ ክሽከምኦ ዘይብለ ነገራት እውን የሳግረን እዩ እዚ ከዓ ካታስትሮፋይዝ ምግባር ይበሃል ንኣብነት ደባህላ ኣባህላ እውን ኣሎ ሰበይትኻ ትብሎ ግበረልካ ኣዴኻ ትብሎ ግን ኣይግበረልካ ይበሃል ሓቂ ናልባት ሰበይትኻ ክላእ ደይ ምስቶም ኣዕሩኽቲ እዩ ድፃወት ድዕልል ድብል ድህሉ ኣብቲ ደይ ኩዕሾ የኽርብ ምስ እያ ትብለካ ኣዴኻ ግን ብጣዕሚ እያ ትሻቐል ብጣዕሚ ብዙሕ ሕማቕ ነገራት ካታስትሮፋይዝ እያ ትገብሮ ድገና ድማ ንዓ ኣይጠቕማን እዩ ስለዚ ኣብ ሂወትና ንሕና ከምኡ ድወረስናዮ ነገራት ንኣብነት ሃንደበት ንሓንቲ ሓፍተይ ገለ ድኾነ ጥረ ትወፃ ኣብ ድኾነ ክፋል ናይ ኣካላታ ረምስ ወፀታ ሰምዖ እንታይ ጥረ እንተ ደኣ ሃልዩ ናብ ካንሰር ክዓቢ ድብል ዜናታት ስለ ትሰምዕ በቃ ኣኺልን እዛ ጥረ እዚኣ ናብ ካንሰር ከይትዓቢ ጥራይ ኖርማል ኢንፍላሜሽን ክኾን ይኽእል ኮይ ድኾነ ሕበት ክኸውን ይኽእል ወይ ድኾነ ኣለርጂ ክኸውን ይኽእል ግን በቃ ካታስትሮፋይዝ ምግባር ናይ ኣእምሮና ናጽነት ናይ ኣእምሮና ሰላም ይደስእለና በቃ ከምዚኣ ጥራይ ከይትኾን ኣብ ካንሰር ጥራይ ከይትምዕብል እዚ ጥራይ ከይትኾን ትብል በዚ ሃንደበት ብጎንኻ ሸቕ ኣቢለካ ዋይ ኮላሊተይ ጥራይ ሓሚመ ከይኮን ከምዚ ጥራይ ኮይኑ ከይኮን ድኾነ ቃንዛኡ ስምዓካ በቃ ኮላሊተይ ፌይል ክገብር እዩ እንዳበልካ ብጣዕሚ ምሽቃል ምጭናቕ ብስጫው ብገዛ ኣእምሮኻ ድኾነ ሕቑኻ ሕመካ ገለ ትገብር ከምዚ ጥራይ ከይኮን እዚኣ ጥራይ ከይትኾን ትብል ይሺ
ኣእምሮና ዝሰርሐሉ ሓደ መንገዲ እንታይ እንተራእይና ብስምዒትና ኤክስፔክት ንገብሮም ነገራት ብስምዒትና ንሻቐለሎም ነገራት ኣብ ሰውነትና እዮም ዝረኣዩ ስለዚ ከምኡ ዓይነት ሸቕላታት ከምኡ ዓይነት ጭንቀት ከነብዝሕ ክንጅምር ከለና ከዓ ኣእምሮና ዘመንጭኦ ሆርሞን ብጣዕሚ ንሕማም ደጋልፀና ይኸውን እንታይ ክንገብር ኣለና እንተራእይና ኣቕል ዘኣቢልና ንሓደ ነገር ምርኣይ ስለዚ ኣቕል ኣቢልካ ክትሪኦ ክትጅምር ከለካ ሰላም ናይ ኣእምሮካ ኢኻ ትሕሉ ካብቲ ትርበሸሉ ትሻቐለሉ ትጭነቐሉ ነገር ውፅእ ኢኻ ትብል እንደገና ከዓ ሰላም ኢኻ ትረክብ ማለት እዩ ንዓና ከም መንእሰያት ሓደ ደፍረሐና ነገር እንተደኣ ሃልዩ ሕጂ ከዓ እዚ ዘመን እዚ ክትርኢ ከለካ ብዙሕ ዓይነት ቴክኖሎጂታት ይመፅእ ኤኣይ ኣሎ ገለ ኣሎ ሲስተም ናይዚ ዓለም ትሪእዎ ኣለኹም ኢኹም ይቕየር እዩ ዘሎ ንስኻ ከዓ ገና ነብስኻ ስለዚ ትቕይር ትሽቁራ ከምዚ ጥራይ ከይንኸውን ከይጠፍእ ጥራይ ኣይፈለጥኩን እኳ ሓስኩን እኳ እዛ ዓለም እዚኣ ናብያ ትኸይድ ዘላ ኣይተኣክን ምሽቓል በቲ ሓደጋ ከም ድመስል ጌርካ በእምሮኻ ንዕኡ እንዳቐረጥካ ካብ ምሽቓል ግን እንታይ ሓይሰራይ ናብ ገዛ ርእስኻ እንዳሰራሕካ ኣቕልል ኣቢልካ ነዛ ህይወት እዚኣ ንኽትብድሃ ዘይሕግዙኻ ብሉፃት ዝኾኑ ቴክኖሎጂታት እንተደኣ ክትመሃር ክትግንዘብ እንተደኣ ክኢልካ ኣቕልል ኣቢልካ ካብቲ ካታስትሮፋይዝ ትገብሮ ከም ሓደጋ ድመስል ነገር ትገብሮ ነገር ከዓኒ ኣቕልል ኣቢልካ ነዛ ህይወት እዚኣ ንኽትብድሃ ዘይሕግዙኻ ብዙሓት ነገራት እንዳተምሃርካ ኢኻ ትኸይድ በሉ እምበኣር በዘን 12 መንገድታት ጌርና ድማ ኣእምሮና ኣጥሪ እንዳበልና እንዳወልወልና ሰላም ዘለዎ ርግእ ዝበለ ህይወት ንኽነብር ንኹላኩምን ሓደራ ኣብለኩም ንለማመዶ ነገር ስለ ዝኾነ ብሓንሳብ ደይክመፅእ ይኽእል ግን ስቴፕ ባይ ስቴፕ ቀስ እንዳበልና ነዚ ነገር እዚ ክንለማመዶ እንተደኣ ክኢልና ፅሬት ናይ ኣእምሮና ንፅሬት ናይ ህይወትና ይድውስን ስለዚ ጥሪይ ዝበለት ህይወት ሰላም ደለዎ ርግኣት ደለዎ ቅሳነት ደለዎ ህይወት ክንነብር እንተደኣ ኮይና ድማ ኩሉ ግዜ ኣእምሮና ምፅራይ ኩሉ ግዜ ኣእምሮና ብዝግባእ ምውልዋል ከትሌና እዩ ነዘን 12 መንገድታት ድማ ብዝግባእ እንዳፈተሽና ንገዛእ ርእስና ፅቡቅ ጌርና ነፅረያ ክብለኩም ደሊ ስለዚ ካብዘን 12 ከዓ ምናልባት እታ ንዓኹም መሲጣትነት ትብሎ እንተደኣ ሃልያ ኣብ ኮመንት ኣፍልጡን ኢኹም ወይ ድማ እዛ ነገር እዚኣ ስጠለይማትኒ ወይ እውን ከምዚኣ ነገር እዚኣ ኣላትን ሞ ሳኸስተኻኽላ ትብሎ እንተደኣ ሃልይኹም ከዓ ኣብ ኮመንት ትፍልጡና ኢኹም ክሳብ ሕጂ ምሳይ ስለ ፀናሕኩም ግን ካብ ልቢ ከመስክነኩም ደሊ ግን ንዓኹም ዘይተሃሲ ክሳብ ሕጂ እውን እንተደኣ ፀኒሕኩም ድማ ሓንቲ ክትገብሩለ ይደልያ ነገር ኣላ ንኻልኦት ድለይቲ ለውጢ እውነታን ፅቡቅ ጌርና ንኽንበፅሕ ኣገልግሎትና ንኽሰፍሕ ሓደራ ጋይስ ሳብስክራይብ ብምግባር ቤተሰብ ኩኑ ኢኹም ኣብ ድቕፅል ቪድዮ ክሳብ ዘራኽበና ሰናይ ሰላም ንዓኹም ናይ ብዙሓት ሰባት ህይወት ዝቕይር ደሎ ንመበል 12 ዙር ዝካየድ ሱርበተኻዊ ለውጢ ንኹለንተናዊ ዕብየት ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ደሎ ነንበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ረኽበና